مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكر اسكبر اب ان ترادوت تقرب مدبيا سلام كما يتوعلو كبرات تخاتلتنا ابزن زحلفا حيدت عامتات بوليتيكا عباي بريطانيا زي ترغاغئن قلولاوات زملؤن كوينو كقصل صنيحلا እታ ሃገር ኣብ ሓጺር ግዜ ብተደጋጋሚ ቀዳሞት ሚኒስተራት ብምቅያር ኣብ ታሪኽ ተራእዩ ዘይፈልጥ ናይ ፖለቲካ ቅልውላው ኣጋጢሙዋ እዚ ተለዋዋጢ ፖለቲካዊ ኩነታት ካብቲ ኣዘራራቢ ብረፈረንደም ዝጸደቐ ውሳነ ብሬክሲት ጀሚሩ ብለበዳ ኮቪድ-19 ቁጠባዊ ቅልውላዋትን ውሽጣዊ ምስሕሓብ ሰልፍታትን ተደማሚሩ ዝማዕበለ እዩ እቲ ንነዊሕ እዋን ስልጣን ሒዙ ዝነበረ ዓቃባዊ ሰልፊ ድሕሪ ዘጋጠሞ ተኸታታሊ ውድቀታት ሰልፍ ሰራሕተኛታት ወይ ሌበር ፓርቲ በመሪሕነት ኪር ስታርመር ናብ ስልጣን መምጽኡ ንብዙሓት ብሪጣንያ ናብ ናይ መወዳእታ ምርግጋእ ዝበጽሐት ይመስሎም ነይሩ እንተኾነ ግን እቲ ሒደት ኣዋርሕ ጥራሕ ዘቑፀረ ናይ ስታርመር ምምሕዳር እውን ተመሳሳሊ ዕጫ ስለ ዘጋጠሞ ስታርመር ካብ ስልጣኑ ክስሕብ ተገዲዱ ፖለቲካ እቲ ሃገር ከዓ እንደገና ኣብ ቅልውላው ክወድቕ ክኢሉ ኣሎ እቲ ተኸታታሊ ናይ ቀዳሞት ሚኒስተራት ምቅይያራት ከመይ ነይሩ ኢልና ንድሕሪት ምልስ ኢልና ክንዕዘብን ከለና ዓባይ ብሪጣንያ ኣብ ውሽጢ ሓፂር ዓመታት ዝረኣየቶ ናይ መራሕቲ ምቅይያር ቁልጡፍን ዘሰንብድን ከም ዝነበረ ንግንዘብ ዴቪድ ካሜሮን ብሰንኪ ውፅኢት ህዝባዊ ውሳነ ብሬክሲት ማለት ካብ ሕብረት ኣውሮጳ ምውፃእ ካብ ስልጣኑ ሰሓበ ተሬዛ ሜይ ንስምምዕ ብሬክሲት ከተሕልፎ ብዘይምኽኣላ ብናይ ውሽጢ ሰልፋዊ ፀቕጢ ስልጣና ኣረከበት ቦሪስ ጆንሰን ንብሪጣንያ ካብ ሕብረት ኣውሮጳ እኳ እንተውፃ ብሰንኪ ፓርቲጌት ዝተሰምየ ኣብ እዋን ውሸባ ኮቪድ-19 ዘካየዶም ዘይሕጋውያን ምዝንጋዓትን ዘርኣዮም ናይ ስነ ምግባር ቅልብላዋትን ካብ ስልጣን ክወርድ ተገደደ ሊዝ ትራስ ኣብ ታሪኽ እታ ሃገር ዝሓፀረ ዝተባህለ ግዜ ማለት ን45 መዓልታት ጥራሕ ቀዳመይቲ ሚኒስተር ኮይና ኣገልጊላ እቲ ዘውፅኣቶ ዘይተጸንዐ ንምጉዳል ግብሪ ዝምልከት ቁጠባዊ ፖሊሲ ንቁጠባታ ሃገር ስለ ዘናወጾ ብቕጽበት ተሰጎገት ሪሺ ሱናክ ነቲ ዝዓነወ ቁጠባ ብሪጣንያ ንምርግጋእ ዝመፀ ናይ መጀመርያ መበቆል ኤስያ ዘለዎ ቀዳማይ ሚኒስተር ነይሩ እንተኾነ ግን ህዝባዊ ደገፍ ዓቀባዊ ሰልፊ ኣዝዩ ስለ ዝወረደ ኣብ ዝተኻየደ ምርጫ ዓቢ ውድቀት ኣጋጠሞ እዞም ተኸታተልቲ ውድቀታት እዮም ድማ ኪር ስታርመር ናብ ስልጣን ክመጽእ መገዲ ዝጸረግሉ ሰልፊ ዕዮ ድሕሪ 14 ናይ ተቃውሞ ዓመታት ብዓቢ ዓወት ናብ ስልጣን ክመጽእ ከሎ ኪር ስታርመር ዘቕረቦ ቀንዲ መብጽዓ ምርግጋእን ለውጥን ዝብል ነይሩ ህዝቢ ብሪጣንያ እቲ ንዓመታት ዝቐጸለ ድራማ ዓቀባዊ ሰልፊ ሰልቺዎ ስለ ዝነበረ ኪር ስታርመር ከም ሓደ ህዱእን ሕጋዊ ድሕረ ባይታ ዘለዎ ማለት ከም ናይ ቀደም ጠበቃ መጠን ነቲ ሃገር ከረጋግኣ ተስፋ ተገይሩሉ ነይሩ ስታርመር ንናይ ጥዕና ስርዓት ምሕዳስ ቁጠባዊ ዕብየት ምርግጋጽ ከምኡውን ነቲ ምስ ኣውሮጳዊ ሕብረት ዘሎ ዝምድናታት ምምሕያሽ ዝብሉ ዓበይቲ ዛዕባታት ሒዙ እዩ ስርሑ ዝጀመረ ሎሚ ኪር ስታርመር ካብ ስልጣኑ ከም ዝሰሓበ ዝገልጽ ሓድሽ ዜና ምስ ተጋወሐ ንብዙሓት ተንተንቲ ፖለቲካ እኳ እንተገረመ ውሽጣዊ ኩነታት እቲ ሃገር ግን ነዚ ዘመልክት ምልክታት ከርኢ ጸኒሑ እዩ እቶም ንምስሓቡ ምኽንያት ዝኾኑ ቀንዲ ረቑሒታት እዞም ዝስዕቡ እዮም ቀዳማይ ውሽጣዊ ምክፍፋል ሰልፊ ዕዮ ሰልፊ ሰራሕተኛታት ብሪጣንያ ምርጫ ንምስዓር ከም ሓድነት ዘለዎ መሲሉ እኳ እንተቐረበ ብውሽጡ ግን ብፀጋማውያንን ማእከላይ መስመር ዝኽተሉን ዝተመቓቐለ እዩ ስታርመር ናብ የማናይ ማእከላይ መስመር ብምጽግዑ እቶም ፀጋማውያን ከም ዝኸድዖም ቆፂሮም ብውሽጢ ዓቢ ፀቕጢ ይገብርሉ ነይሮም ካልኣይ ቁጠባዊ ፀቕጥታትን ዘይምዕጋብ ህዝብን እቲ ብሪጣንያ እትሰቐየሉ ዘላ ክብሪ መነባብሮን ናህሪ ዋጋ ነዳድን ስታርመር ናብ ስልጣን ብምምጽኡ ጥራሕ ብቕጽበት ክቕየር ኣይከኣለን ህዝቢ ብቕልጡፍ ለውጢ ይደሊ ስለ ዝነበረ እቲ ዝተገብረ ናይ ግብሪ ፖሊሲታትን ቁጠባዊ ውሳነታትን ተቐባልነት ሰኣነ ሳልሳይ ፖለቲካዊ ፀቕጥን ውልቃዊ ውሳነን ስታርመር ነቲ ንሃገሩ ከምኡውን ንሰልፉ ዘጋጠመ ዓሚቕ ናይ ፖሊሲ ምስሕሓብ ክፈትሖ ስለ ዘይከኣለ ነቲ ሃገር ካብ ዝገደደ ናይ መንግስቲ ስራሕ ምብልሻው ንምድሓን ስልጣኑ ንሓድሽ መራሒ ከረክብ ወሲኑ እዚ ኣብ ሓፂር ግዜ ሓያሎ መራሕቲ ናይ ምቅይያር ተርእዮ ኣብ ልዕልቲ ዌስት ሚኒስተር ተባሂሉ ዝፍለጥ ናይ ዓባይ ብሪጣንያ ናይ ባይቶ ስርዓት ዓቢ ሕቶታት የልዕል ኣሎ
ህዝቢ ኣብ ልዕሊ ፖለቲከኛታትን ፖለቲካዊ መስርሕን ዘለዎ እምነት ብከቢድ ይቐንስ ኣሎ። ኣህጉራውያን ወነንቲ ሃብቲ ማለት ኣውፈርቲ ኣብ ዘይርጉእ ሃገር ወፍሪ ክገብሩ ስለ ዘይደልዩ ቁጠባ ተሃስዩ። ዓባይ ብሪጣንያ ኣብ ኣህጉራዊ መድረኻት ከም ጉጅለ 7 ኔቶን ዘለዋ ናይ መሪሕነት ጽልዋ ይዳኸም ኣሎ። ምክንያቱ መራሕታ ኣብ ወፃኢ ምስ ዘለዎ መዛንኦም ነዊሕ ዝጸንሕ ውሳነታት ክሕልፉ ስለ ዘይክእሉ። ዓባይ ብሪጣንያ ኣብዚ እዋን እዚ ኣብ ታሪኻዊ መስቀላዊ መንገዲ ትርከብ። ኪር ስታርመር ካብ ስልጣን ምእላዩ ዘርእየና ነገር እቲ ጸገም ናይ ውልቀ መራሕቲ ጥራሕ ዘይኮነስ እቲ ምስ ብሬክሲትን ዓለማዊ ቁጠባን ተኣሳሲሩ ዘሎ መዋቕራት ጸገማት እቲ ሃገር ኣዝዩ ዓሚቕ ምዃኑ እዩ። ዓባይ ብሪጣንያ ካብዚ ናይ ቀጻሊ መራሕቲ ምቅይያር ቅልውላው ወፅያ ርጉእ መንግስትን ንነዊሕ ዝጥምት ራእይን ክሳብ ዘይረኸበት እዚ ናይ ስልጣን ድራማ ክቕጽል ምዃኑ ናይ ፖለቲካ ተንተንቲ ይግምቱ። ንስታርመር ተኪኡ ዝመጽእ መራሒ ነቲ ዝተመቓቐለ ሰልፊ ኣወሃሂዱ ንህዝቢ ዘዕግብ ቁጠባዊ ለውጢ ናይ ምምጻእ ከቢድ ዕማም ክጽበየ እዩ። ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ኣብ ኢትዮጵያ ድሕሪ ዝተኻየደ መበል 7ይ ሃገራዊ ምርጫ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝመርሖ ሰልፊ ብልጽግና ዝበዝሐ ድምፂ ባይቶ ዓቂቡ ኣብቲ ምርጫ ከም ዝተዓወተ ብወግዒ ተገሊጹ። እቲ ብሓደ ሰነ 2026 ዝተኻየደ ምርጫ ብግጭት ክስታት ዓፈናን ውሱን ተሳትፎ ተቃወምቲ ሓይልታትን ዝተዓብለለ እዩ ነይሩ ዝብል ነቐፌታ ከም ዝቐረበሉ ይፍለጥ። እቲ ካብ 501 መናብር ን438 መናብር ዝተዓወተሉ ሰልፊ ብልጽግና ሓድሽ መንግስቲ ክምስርት እዩ። ኣብይ ድማ ኣብ ፈለማ ጥቅምቲ ንኻልኣይ እብረ ዘመነ ስልጣኑ ቃለ ማሕላ ክፍጽም ትጽቢት ይግበር። እዚ ንደገፍቲ ኣብይ ዓብይ ተስፋ ኮይኑ ነቲ ንሱ ዝመርሖ ዘሎ ቁጠባዊ ዕብየት ክቕጽሎ እዩ ዝብል እምነት ኣለዎም። እንተኾነ ካልኦት ወገናት ኣብይ ኣብ ስልጣን እንተቐጺሉ እታ ኣብ ኣፍሪቃ ብብዝሒ ህዝቢ ካልአይቲ ዝኾነት ሃገር ዘለዋ ውሽጣዊ ፍልልያትን ጸገማት ጸጥታን ክብእስ እዩ ዝብል ስግኣት ኣለዎም። እቲ ወዲ 49 ዓመት ቀዳማይ ሚኒስትር ኢትዮጵያ ኣብ 2018 ብህዝባዊ ተቃውሞታት ናብ ስልጣን ምስ መጸ ፍልልያት ንምጽባብ ዘካየዶ ጻዕሪ ኣብ ፈለማ ናእዳ ረኺቡ ነይሩ። እንተኾነ ግን ነቶም ንልዕሊ 20 ዓመታት ንመንግስቲ ዝመርሑ ፖለቲከኛታት ትግራይ ምምጻእ ኣብይ ኣቆጢዕዎም እዩ። ሎሚ ቅድምን ድሕርን ምርጫ መራሕቲ ሕወሓት ምስ ብልጽግና ተተፋኒኖም ኣለዉ። ብዙሓት ወገናት ምርጫ ቅድሚ ምክያዱ መን ከም ዝዕወት ንፈልጥ ነርና ኢና ክብሉ ይሕጭጩ። ኢትዮጵያ ድሕሪ ምርጫ ዝጽበያ ዘሎ ፖለቲካዊ ሃዋህው ግሉጽ ኣይኮነን። እታ ሃገር ካብ ዝኾነ እዋን ንላዕሊ ብውሽጣዊ ፖለቲካውን ዓሌታውን ምክፍፋላት ኣብ ዝኸፍአ ደረጃ በፂሓላ። ክቡራት ተኸታተልቲ መስትያት ቤትና ንሎሚ 22 ሰነ 2026 ዘዳለናዮ ትሕዝቶ ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي الطاوخ يقنا مسلي فتحي